ወዲ ክብሪ። ሄሎ። ርእሶም ክብሪ፣ ደሓን ዳ? ደሓን ዶ? ከመይ ከ ጥዕና? ሰላም፣ ሰላም፣ ሰላም። ካብ ሙዞሎ ኢንተርቴይንመንት እዩ ዝድወለካ ዘሎ። ኦ፣ ጽቡቕ፣ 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 ጽቡቕ። ከመይ ትኸውን ኣለኻ? ግርም፣ ግርም፣ ጽቡቕ። ከመይ ትኸውን? ኣሜን፣ ኣሜን። ኣሕቢሩ ወዲ ክብሪ። እንቋዕ ኣብጽሓና፣ ርሑስ ቅንያት ዮሃንስ መስቀል። ርሑስ መስቀል፣ ርሑስ ዮሃንስ። ኣሜን፣ ንኹልና ግበረልና። ንወዲ ምዘሎ ምኽንያት ቅንያት ዮሃንስ መስቀለ ኢንተርቪው ንገብረሉ ኣለና እሞ፣ እንታይ ክትብሎ ትደሊ ኣብ ስራሕ ካብ ዘጋጠመኩም? እወ፣ ምስ ወዲ ምዘሎ እኳ ብዙሕ እንድዩ እቲ ዝሓለፈ ህይወት፣ ኣብ መንጎ ስራሕና እኳ ብዙሕ እንድዩ። ግና ከምዚ ኣጋጣሚ ሃንደበት ከምዚ ክትድውሉለይ ከለኹም ቁሩብ ብኸምዚ ዝዝርዘር እኳ ኣይኮነን። ብዝኾነ ግን ምስ ወዲ ምዘሎ ዝሓለፍናዮ ነዊሕ ስራሓት ኢና ሰሪሕና፣ ብዙሕ ፊልምታት ኢና ሰሪሕና። ደሓር ኣብ ስርሑ ከኣ ምስጉን፣ ምስቲ ንኸዶ ነበርና ብሕውነታውን ብፍቕርን ከኣ ብጣዕሚ ፍቱው ሰብ እዩ። ስለዚ እዚ በዚ ኣጋጣሚ ኣብዚ በዓል ቅዱስ ዮሃንስን መስቀልን እንኳዕ ብሰላም ኣብጽሓና ክብሎ ደሊ። ኣሜን። ንኹላትና እንቋዕ ኣብጽሓና፣ ምስ ስድራኻ፣ ምስ መሳርሕትኻ ርሑስ በዓል ክንብለካ ንፈቱ። ርሑስ በዓል መስቀል ከኣ ግበረልና እዩ። ኣሜን። ኣሜን፣ ኣሜን። ወዲ እንቋዕ ኣብጽሓና። እወ፣ ምዘሎ ኸኣ ኣብቲ ስራሕኻ ኣሳልጦን ዓወትን እምነየልካ። Thank you, thank you። ኣሜን። ሕራይ፣ ሕራይ ዝዓርከይ። ንኹልና ንምሉእ ህዝቢ ኤርትራ፣ ንዓኻትኩም፣ ንስድራ ቤትኩም ርሑስ ዝኾነ ዓመትን ርሑስ ዝኾነ ኣውደ ዓመትን የምጽኣልና እብል። የሕቢሩ፣ የሕቢሩ ወዲ ክብሪ። ነዘን ቡን ዘፍልሓልና ከየመስገናየን ከይንሓልፍ። ብጣዕሚ ጥዕምቲ ቡን ሰቲና። ኣሰልጢንካየን ኢኻ ኣፍልሓለይ እንዳበልካ ምስተን ደቅኻ። ኣይላለኸና መጀመርታ ሽመን ኣላለየና፣ ክንደይ ደረጃ እየን ዝመሃራ? ሆሳና ግርማይ ትበሃል፣ ክርስቲና ግርማይ። እሳ ናይ ሕጂ 11 ክፍሊ እያ። ክርስቲና ከዓ ታሽዓይ ክፍሊ እያ። ጽቡቕ። ሰኒ ዘፍልሓልካ ቡን ኣብ ገዛ? ዋ። ኣመስኪረን እየ። ብጣዕሚ ጽቡቕ። ኣብ ኩሉ እየን ኣመስኪረን። ናብቲ ካልእ እስከ መን እዩ ዝደወል ዘለና ሕጂ? ናብ መን ኢና ክንደውል? ናብ መን ንደውል እስኪ? ሜሮን ኣብ ስራሕ ዘላ እያ ትመስል። ክሳብ መስመር ናይ ገሊኦም ንረክብ ገለ ሕቶታት ናባኻ ክነብሎ እስኪ። ፋሽን ተኸታሊ ዲኻ? መጀመርታ ፋሽን እንታይ ኢልካ ምገለጽካዮ? ፋሽን እንታይ ምኾነ? ሓደ ከምዚ ዓንቶ ይብለኪ ነይረ። ብዙሕ ኣይኮንኩን ኣብ ነገራት፣ ኣብ ኣከዳድና ጽፍፍ ዝበለ ክትክደን ኣለካ። ግን ከምዚ ግዜኡ ኣሕሊፉ ግዜኡ ኣየሕለፈን ዝበሃል ርእስስ ከይርከብናሉ ኣቐዲሙና መቸም። ኣይርከብናሉ። ኣሪገ እየ ዲኻ ትብል? ሕጂ ኖ፣ ማለት ከምዚ ቀደም ንኣሽቱ ከለና ጃንጎ፣ ኣፍሮ ገለ ይበሃል ነይሩ። እዚ ከይርከብናሉ ገዲፍናዮ ከይድና። ምስ ተመለስና ኸዓ እዚ ሕጂ እሞ ኸዓ እዚ ኣይስሕበንን። ሕጂ ምስቲ ክስታይ ክኸይድ ኣይደልን። ጽፍፍ ዝበለ እዩ። እንሻሎ። ናይ ግድን ሓድሽ ስለ ዝተኸተልካ ድዩ ፋሽን ዝበሃል? ሓድሽ ስታይል መፂኡ ስለ ዝተኸተልካ? ኣዘራርባ ንበሎ፣ ኣከዳድና ንበሎ፣ ኣበሃህላ ንበሎ። እዋ፣ ሕጂ ምዕቡላይ ኣይብለካን እዩ መቸም። ሓንጎልካ እዩ ክመልስ ዘለዎ እምበር፣ ሓድሽ ኣዘራርባ መፂኡ ኢልካ ደድሕሪኡ ተጎይኻ፣ ክዳን ከምኡ፣ ኣነ በቃ በይነ ክደና ዝደሊ ዝብሉ ኣለዉ። ዋ፣ ብዙሓት እኒኦም ገይሮማ እዛ ጫማ ወይ እዛ ስረ ወይ እዛ ክዳን ገለ ኢልካ ከምኡ ሕኪ ኣሎ። ግን ኣይስሕበንን ንዓይ ብዙሕ። ፋራን ኣዝማሪኖ እንታይ ፍልልዮም ንዓኻ እስኪ? ፋራ መን እዩ ንዓኻ? ኣብ ኣዝማሪኖ ርእሶም። መን እዩ? ኣብ ሓንጎሎም። ፋራ ሕጂ ኣብ ኣተሓሳስቡ እዩ ንዓይ። ኣብ ኣከዳድንኡ ዘይኮነስ ኣብቲ ውሽጣዊ ምልኢት ናቱ ባኮ ተኾይኑ። ኤርሚለ፣ ሰላም ድዩ? ካብ ምዞሎ ኢንተርቴይንመንት ኢና ንድውል ዘለና። ካብ ምዞሎ? ኢንተርቴይንመንት። ኢንተርቴይንመንት። ኦኬ፣ ጽቡቕ፣ ጽቡቕ። ምዘሎ ሓወይ፣ ደሓን ዶ? ምዘሎ ኢና? ንወዲ ምዘሎ ብምኽንያት ቅንያት ሃንሰ መስቀለ ኢንተርቪው ንገብረሉ ኣለና እሞ፣ ምስኡ እንተስራሕካ ካብ ዘጋጠመካ ክተዕልለና። ሕራይ፣ ብዛዕባ፣ ሄሎ፣ ሕራይ፣ ብዛዕባ ምዘሎ። ኣብ ስራሕ ነይሩ ሰኪፍ እዩ ተቐቢልካ። ኤርሚለ፣ ኤርሚለ። ክንደይ ዝኣክል ስራሕ ሰሪሕኩም ኣለኹም ምስ ኤርሚለ እስኪ? ኣብ ስርሑ ከመይ ምገለጽካዮ ንኤርሚለ? ክንደይ ዝኣክል ስራሕ ሰሪሕካ ኣለኻ ምስኡ? ኤርሚለ ካብቶም ቀዳማይ፣ እታ ቀዳመይቲ ፊልም ክሰርሕ ከለኹ ዝሓገዙኒ ሰባት እዩ። ተረዲእክኒ? ብዙሕ ንፉዕ ተዋሳኢ፣ እንታይ እሞ ክብለኪ እየ? ካብቶም ኣዚኻ ተድንቖም እዩ ማለት እዩ። እወ። ሄሎ። እንታይ ደኣ ኮንካ ኣጥፊእካ? ኖ፣ ኖ፣ ባዕልኹም ኢኹም። ዘይኮና ባዕልና? እወ፣ ከም ተዳሎ ዝበልኩም ነው ተሰሚዕኒ። ደሓን ዶ? ስማዕ እንዶ። ኢንተርቴይንመንት ብጣዕሚ ጽቡቕ ምዘሎ ሓዉ። ክነግረካ። ክሓተካ ኣሎ። እወ፣ ተጣፊእና፣ ተጣፊእና። እወ፣ ተጣፊእና። ማሕረስ ከመይ ኢኻ? ሓሪስካ ትፈልጥ ዶ? ብዕራይ ጸሚድካ? ብዕራይ? እወ፣ ሓሪስካ ትፈልጥ ዶ ማሕረስ? ኖ፣ ኖ፣ ኣብ ገዛውትና ዳስ ገለ ቀደም እወ። ዘሎ ነይሩ። ድሓር ዋ እግሪ ትቡርዕ ነይሩ። ኣብ ስራሕ ከለኹም እንታይ ኣጋጢሙኩም ይፈልጥ ምስ ወዲ ምዘሎ እስኪ? እ? ኣብ ስራሕ ከለኹም ካብ ዘጋጠመኩም ምስ ወዲ ምዘሎ? ካብ ዘጓነፈና ብዙሕ ዝዝክሮ የለን፣ ግን ኣብ ጨረታ ትብል ፊልም ናይ ኣብራር፣ እታ ኣብኣ ዘላ ዲያሎግ ናይ ክልቴና ንወሃሃባ፣ ካብተን ካብ ኣእምሮይ ዘይወጻ ናይ ቅድሚ 12 ዓመት ገለ ፊልምታት ሓንቲ እያ። ትዝክራ ተኾይንካ ገለ ካብኣ እስኪ በላ፣ ክምልኣልካ እዮም ዘለኻ። ኦኬ። ኦኬ። ኢደይ ከም ጲላጦስ ዕቱብ እዩ። ትዝክራ ዲኻ? መን እዩ ዝብሎ? ንስኻ ዲኻ ትብል ኣነ? ኣነ ከምኡ እብል። ኣነ ኸ እንታይ እብለካ? እንታይ ትብለኒ መሲልካ ንስኻ? ክመሓዝኦም ምደለኹ ነይረ ኣነ። ምሳኻ? ኣይውዕሎን እብለካ። እሞ ኣይትጉየ ገለ ትብለኒ፣ ጀስት ከምኡታት እዩ። ሕጂ ቁሩብተይ ዘንጊዐ ኣሎ እቲ ማይንድ ናተይ። ዝኾነ ኣብ እፎይታ። እወ፣ እፎይታ እኳ ክዝክራ ጸኒሐ። ኣብ እፎይታ፣ ኣብ ጨረታ፣ ልዕሊ ኩሉ ኸዓ፣ ንምዘሎ ኣነ ማለት ብቕዓቱ፣ ብቕዓቱ ብርግጽ ክሳብ ሕጂ ደሓን ኮይኑ ተዋሳኣላ ዝባን ሕጂ እባ ናይ ሰሎሙን ድራር። ዋላ ንሕና ኣብቲ ኣክቲንግ፣ ኣብቲ ዕዮ ናይ ጥበብ ከለና ሲ ዋላ ንሕና የኒንና በቲ ዝተላበሶ፣ በቲ ጠዓመ ልክዕ፣ እቲ ወረቐት ክበልዖ ከሎ፣ እቲ ክዕንግር ከሎ፣ ኣብ ልዕሊ ስድራ ቤቱ፣ ኣብ ልዕሊ ካልእ ቸይቸይ ክብል ከሎ፣ ጠዓመ ዝበሃል ካራክተር ኣነ ኣብ ኣእምሮይ ዘይሃስስ እዩ ናይ ወዲ ዘሎ ዕዮታት። እሱ ድዩ ናይ ብሓቂ ባህርያቱ? እ? ናይ ብሓቂ ባህርያቱ ከም ጠዓመ ድዩ ጨካን ኮይነ ምስራሕ እዩ ዝፈቱ ኢሉ ጸኒሑ? ዋይ፣ መዓሾ። ጨካን ኣይኮነን ኣብ ባይታ፣ ኣብ ባይታ ካብ ወዲ 10 ዓመት ክሳብ ወዲ 70 ዓመት ዓርኩ እዩ፣ መሓዙ እዩ፣ ሓዉ እዩ። ኦኬ። እሞ ብምኽንያት ሃንሰ መስቀል ጎይ እዩ ዘሎ። ሕጂ ከምዚ ዝኾነ ሰብ ሲ ኣብ ኢንተርቪው ሲ ናቱ ዘይናቱ ኢኻ ትህቦ። ሕጂ ኩሉ ሰብ ከድንቖ ይኽእል እዩ። ንወዲ ምዘሎ ግን በፍንጫ ኢና ነድንቖ። ኣብ ገድልን ገደልን ኣያና፣ ኣብ ጥበብ ኣያና፣ ኣብ ብቕዓት ኣያና። ተረዲእክኒ? እወ። ነዚ ሕጂ ኣየውድደላ ኣይምልኣላ። ምኽንያቱ ኣብ ኢንተርቪው ምስ መጻኻ ንሰብ ተድንቖ። ዝድነቕን ፈረቓን እዩ። ሰብ ሕጂ ሰበይ እንዳበለ ዝጓዓዝ። ንዓሚ ዘሎ ከምዚኣ፣ ከምዚኣ፣ ከምዚኣ ኣለሃና ንብሎ። እወ የልና እምበር። ፕላስ ዝበዝሑ ዓበይቲ ኣርቲስትና ከምኡ እዮም። ካብ ገለ ፍልይ ዝገብሮ ወዲ ምዘሎ ንሱ ክትዋሳእ ከለካ ከምዚ ይህበካ እዩ፣ ብናይ ተዋስኦ ዘራርባ ይህበካ፣ ይቕልበካ እዩ። ዋላ ብገፁ እዩ ዝዛረብ። ልዕሊ ኩሉ ኣውዲየንስ ዝፈልጦ ተዓዛባይ ከምኡታት እዩ ናይ ምዘሎ። ሕጂ ዋላ ከማን ምዘሎ ምዘሎ ዝብል ንእሽተይ ግጥሚ ሰሪሐሉ ኣለኹ። ኣርታይ ክገብሮ ስለ ዝደለኹ እየ ነታ ኢንተርቴይንመንት። ጽቡቕ። በዛ ኣጋጣሚ በልበለሉ እስኪ። ገለ ደርፊ ክገብረሉ እየ ነታ ኢንተርቴይንመንት ሰርፕራይዝ ሓሲበያ ነይረ። ክገብራ እየ፣ ክገብራ እየ። ጽቡቕ። ካሜራ ጥራሕ ቀርብ በልዮ። ጽቡቕ። ብልቢ እየ ዝብለኪ ዘለኹ። ከምኡ ኢና ተዘጋጂና ኢና ንነብር። ጽቡቕ። ስለምንታይ ይገብር ኣለኹ ምስሊ? ስለ ዝገበረልና ኣይኮነን። ንሕቡእ ወርቂ ኣብ ክበብ። ዋላ እስኺ እንተ ደኣ ሰቢርኪ ዓይነይ ማዕረ ኣየገጠምኩኽን ኣለኹ። ልዋም፣ ልዋም። ልዋም ሓፍተይ፣ ልዋም። ኦኬ፣ ልዋመይ። ናይ ምዘሎ ዘለዋ ፊልም ሕማቕ የላን። Thank you, thank you። በል፣ ምውዳስ ኣይፈቱን እየ ክብል ጸኒሑ እንድዩ፣ እታ ግጥሚ በለሉ። እንታይ ዝበሃል ምግላጽ ስኒ፣ እሱ ዘለዋ ፊልም እዚኣ ሕማቕ ኣላ ተልክኒ፣ እሞ ኣነ ሓሚቐ ኣለኹ ማለት እዩ። ወይ ሓስየ ኣለኹ ማለት እዩ። ካልእ ሕቶ ሎም ሓፍተይ። በል ምውዳስ ኣይፈቱን እየ ክብል ጸኒሑ እንድዩ፣ ኣይተብዝሓሉ፣ እታ ግጥሚ ዝበልካያ ሕጂ ሰርፕራይዝ ግበሮ በል። ኣብዘን፣ በቃ ኣብዛ ሰሙን እዚኣ ክውዳእ እየ። ጽቡቕ፣ ደሓን ሸቕ ክንጽበየካ ኢና በል። ኣረ፣ ኣረ፣ ኤርሚል ሓወይ። Thank you። ኣቤት። በል ርሑስ በዓል፣ ርሑስ ቅንያት ሃንሰ መስቀለ ምስ ስድራ ቤትካ። ኣሜን፣ ኣሜን። ኣሕቢሩ ንኹላና ዘሎ ከዓኒ ዝኾነ ነገር ኣብ ጎንኻ ኣለኹ ኤርሚለ ሓወይ ይብለካ ኣሎ በልለይ ልዋም ሓፍተይ። ግራሴ፣ ግራሴ። ምዘሎ መዓር ኣብ ሻንኬሎ። Thank you, thank you ኤርሚለ ሓወይ። ደው በለልና ከም ባሎ ምዘሎ። የቐንየልና፣ የቐንየልና። ቻው፣ ቻው። ገለ ክፋል ናይታ ግጥሚ ኩላ ምስ ወጻ ኣይትረስዓና ኢኻ። ባሎ ገለ እንዲ ትብሎ ኣለዎ፣ ከምኡ እያ ኣነ። ጽቡቕ፣ ኣኾልና ናይተን ዝተዋሳእካየን ካራክተራት ከበልዓልና ክሳብ ሕጂ፣ ጨካን ዓይነት ካራክተር፣ ዓማጺ ሒዝካ ኢኻ ትዋሳእ ዘለኻ። ብጀክኡ ካልእ ዓይነት ካራክተር ሒዝካ ዝተዋሳእካዮ ኣሎ ዶ? እንታይ ኣብ ገለ ገለ ዝክረኒ ሕጂ ኣብ መን ከም ህያብ፣ ዓዲ ኣቦ ድኽም ዝበለ እዩ፣ ስንኩል እዩ፣ ኮፍ እዩ ዝብል ገለ ትሪኮላታ ትብል ናይ ኬኔዲ ነይራ። ኣብኣ ከማን ሰበይቱ ዝሞተቶ እሞ ክልተ ደቁ ዘዕቢ ዓብዮም ተመርዖ ብሎ ይዓቢ ገለ ንዐን ጥራሕ ከመርዑ ዝደሊ እቲ ሰብኣይ ርጥብ ዝበለ ይመስለኒ። ሕጂ ጨካን ጥራሕ ኣይኮንኩን እኮ ዝፈቱ። ርዝን ዝበለ እንድሕር ኮይኑ ኣይጸልኦን እየ። ርዝን ዝበለ፣ ትርር ዝበለ ምሻሎ። እምበር እዚ ክሳይ ኣይመጸለይን ንዓይ ሕጂ። ካብኡ ቂር ዝበለ። ኣፍቃሪ ኾንካ፣ ቀባጣሪ ኾንካ ኣይትፈልጥን? እዚ ካብ ፈጺምኪ ይመጽኒ። ኣይ፣ ነብሰይ ከማን ክቕበሎ ኣይክእልን። ደሓር ብባህረይ ከም ዝበልኩ እኳ እዩ፣ ምቅብጣር ኣይፈቱን። ብባህሪ። ኣብቲ ካራክተር ናተይ ክህነጽ ከለኹ እዩ። ኣይ የብለይን። እቲ ዝኸውን ከምዝን ከምዝን እዩ። እቲ ዝኸውን ንፈልጦ ሰብ። ምሽሓጥ ኮይኑ ዝስምዓኒ ንሰብ። እቲ ልክዕ ትነግሮ ከምኡ እዩ፣ ከም ባህረይ ማለት እዩ። እቲ ሪል ናተይ ጠባይ። ክዋስኦ ከኣ እሞ ኢማጂን ኣይመጽን፣ ኣይመጸልን። ሃሎ፣ ፍስሃ ወርቅነህ፣ ክቡር ኣርቲስት ፍስሃ ወርቅነህ፣ ካብ ምዘሎ ኢንተርቴይመንት ኢና ንድውል ዘለና። ኣብ ኢንተርቴይመንት ኣሲር። ሃሎ፣ ሕራይ፣ እሰምዓካ ኣለኹ። ከመይ በዓላት ቅዱስ ዮሃንስ መስቀለ ገልገለ ከመይ ሓሊፉ? ከመይ ይሓልፍ ኣሎ? በዓል ብጣዕሚ ጽቡቕ ሓሊፉ፣ ንዓመታ ከምዚ እዋን። ሸዊት ባልዶንጋ ዓምቢቡ ተይልና፣ ዕፉን እንታይ ኮይኑ ንብል? ሃሎ። ሸዊት ባሎንጋ። ጭልግዕ ባሎንጋ ዓምቢቡ እንተ ኢልና፣ ዕፉን እንታይ ኮይኑ ንብል? ድገመኒ እስኪ እታ ዳሕረይቲ ሕቶ። ሕፉንሲ እንታይ ኮይኑ ንብል? ሸዊት ባሎንጓ ሓንቢቡ እንተ ኢልና። ጠልጊዑ እንተ ኢልና፣ ሕፉን ከኣ ጭሂሙ፣ ጭሂሙ እያ ሓቀይ? ቀሪብካ ኣላ። ጭሂሙ፣ እዚ ታሽሙ ከ እንታይ ይበሃል? ጭሂሙ፣ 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 ጭሂሙ። ሰጊኑ። ሰጊኑ ኸኣ፣ የስ። ብራቮ፣ ብራቮ። ኖ፣ ኖ፣ ጽቡቕ እምበር መጺኣ። ጭሂሙ። አ? ጽቡቕ መጺኣ። ዕፉን ከኣ ጭሒሙ ወይ ከኣ ሰጒሙ፣ ሰጊኑ ንብል። ሰጊኑ። ዕፉን ከኣ ወይ ጭሒሙ ወይ ከኣ ሰጊኑ ንብል። እዋ። እዚ ኣብ መስከረም፣ ኣብ መስከረም ስገሜ ረዳኢቴ እናተባህለ ስለምንታይ እዩ ዝድረፈሉ ንስገም? ኦኬ፣ ስገም ኩሉ ግዜ፣ ኣብ ኩሉ ሓደ እቶታ፣ ጻዕራ፣ ትወስዶ ግዜ ቅልጣፈያ፣ እንደገና ኸኣ እቲ ረዳኢት እያ ትብሎ፣ ቅልጡፍ ኢላ ሓሪሳ፣ ቅልጡፍ ኢላ ኣብ ፍረ ስለ ትበጽሕ እዩ። ብዓቢኡ ኸኣ ካሊእ ሃልክታት ስለ ዘይትሓትት። ግጥም ምስ በለት ጥሒንካ፣ ተደሊኻ ስገም ተደሊኻ ጥሕነ ትገብራ፣ ተደሊኻ ገዓት ትገብራ፣ ተደሊኻ፣ ብፍላይ እኳ ሕጂ ምስዚ ምዕብል ናይ ግዜ እዋን ከኣ ከምዚ፣ እዞም ዓበይቲ ሰትያት ክምልኣልካ? ከም ሰትያት ዝበሃሉ የለውን። እቶም ዓበይቲ ሰትያት ዝሰትዎ ምሽ ኣለካ፣ እዚ ቢራ ካብኡ እዩ ዝስረ መስለኒ። ነብሲ ኣብ ኩሉ ሸነኻት ናይ ህይወት፣ ኩሉ ሰብ ብቐሊሉ ክረኽባ ዝኽእልን ቀልጢፋ ኸኣ ስለ ትኣቱ። የብላን። ቀልጢፋ ስለ ትኣቱ። እ? ካብ ኩሉ እኽልታት ከኣ ቀልጢፋ ስለ ትኣቱ እዩ። ብራቮ። ቀልጢፋ ጽቡቕ ጌርካ። ረዳኢት ትበሃል ንሱ። ካልእ ከኣ ኣብ ኩሉ ነገራት ጥሕኒ ትኸውን፣ ገዓት ትኸውን፣ እዋ። ኣድጊ በልዓ፣ ሰብ በልዓ፣ ኩሉ በልዓ። እዋ። እምበር ቀደም ካብ ኤርትራ እዋ። ሓደ ቅርሺ ሂብካ ኩንታል ስገም እንድሕር ገዚእካ ኣድጊ ዳይ እምበር ሰብ ኣይበልዕን እዩ ነይሩ፣ ደሓን እዩ ነይሩ እቲ ሰብ። ምሽ? የቐንየልና በል፣ የቐንየልና። ሕራይ ግርማይ ገብሩ። ርሑስ፣ ርሑስ ቅንያት። ንኹሎም ደገፍትኻን ንኹሎም ነዛ ኢንተርተይመንት ዝከታተሉ ሰባት ዝሓሸን ዝበለጸን ካብዚ ሕጂ ክካየድ ዝጸንሐ ከኣ ዝሓየለን ስርሓት ሒዝካ ክትቀርብ ምዃንካ እንዳበሰርካ ንኹሎም እዋ። ብሽም ጀማራይ ስነ ጥበባዊ ሲሳይ ወርቅነህ ሰላም በለለይ። ቻው። ኣራይ፣ ቻው፣ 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 ጀማ። ኣይጋጨወካን ሕጂ እቲ ጨካን ኮንካ ትዋስኦ ዝነበርካን ኣብተን ዝገለጽካለይ ደሓን ዝኾነ ባህሪ ዘለዎ ዝሓዝካለን ክልቲኡ ከመይ ተጋጭዩካ ወይ ከመይ ሰሪሕካ ክልቲኡ? ወገሊኡ ሕጂ እንታይ ከም ዝበልኩኺ ክፈትዎ ኣለኒ፣ ክሕዞ ክቕበሎም ከማንስ ክፈትዎ ኣለኒ። ደስ ተይሉኒ ይሰርሖ። ሕጂ ትርር ዝበለ ቁሩብ እምበር ልኡም ነገር ኣይፈቱን። ዝልምን፣ ገለ ገለ ሓይሊ ኣይበካን እዩ፣ ኣይህበንን። ትዋስኦ ትኽእል እንዲኻ፣ ግን ብመንጽሩ ግን እንታይ ይመጸካ ሰብ፣ ኣነ ደው ኢሎም ለዮም ገለ ገለ። ዋእ፣ ኣብ ከምዚ ገለ፣ እዚስ ክትቅበሎ የብልካን፣ እዚ እኮ ናትካ ክስታይ ክትሕዞ ዘለካ። ግን ኣነ ተዋሳኣይ ኩሉ ክገብር ክኽእል ኣለዎ ባህለ፣ ግን እቲ ሰብ ባዕሉ ሼፕ ይገብረካ፣ ባዕሉ ቀሪጹ ይሕዘካ እሞ ብኡ ጥራሕ ክትመጾ ደሊ። እዚ ኦልሬዲ ከምኡ ኮይኑ ማለት እዩ። ስለዚ ብኸምኡ ኢኻ ናብቲ ግዒዝካ ማለት እዩ። ኣነ፣ ሓቀኛ ባህሪኻ ኣነ ይኮንኩን ድግዕዝ ዘለኹ እኮ። እቶም ዝጽሕፉ እዮም ደግዕዙና። እንታይ ክገብር ኣነ ክግዕዝ? ስቕ ጽሒፍኩም ናብቲ ዋሳ፣ እቲ ሓደ የምጽኦ፣ እቲ ሓደ። ሕጂ እንታይ እቲ ምስ ጸሓፎ ግን እዚኣ ንኽስቶ ንሃቦ። ኣብኣ ጽቡቕ ናብቲኣ። ሽዑ እቲኦም ከመንዛ ምሰላ ኣርዮም ኣምጹለይ ንዓይ ማለት እዩ። እቲ ሓቀኛ ባህሪኻ ከሱ ድዩ? ወይስ ትዋሳእ ኣለኻ? ሓቀኛ ባህሪ። ሓቀኛ ባህሪስ፣ እዚ ሕጂ ክነግረኪ ጸኒሐ ኤርምያስ። ኣነ ዋላ ሓንቲ ኣይኮንኩን። ሰብ ሓቀኛ ባህርኻ ባዕልኻ ክትገልጾ ከለኻ፣ ምቁር ኣይኮነን መስለኒ። ሕጂ ሰብ እዚ ከምዚ እዩ ክብለካ እዩ ዝሓይሽ እምበር፣ ኣነ ባህረይ ከምዚ እየ፣ ከምዚ እየ፣ ከምዚ እየ ተበልኩ፣ እንታይ ሰንስ የብሉን። ካብ ኣልዓልናያ እዛ ኣርእስቲ፣ ካብ ኣልዓልናያ ሕጂ እቲ ሓቀኛ ባህሩ ከመይ እዩ? ነዞም ተዓዘብቲ ኢና ክንሓትት። እቲኦም ዝፈልጡና ከኣ ዝበዝሑ እዮም። እሶም ከኣ ነግሩለይ። ኣነ ክነግር ብዙሕ ሰብ ኣይኮንኩን። ማለት ከም ባህሊ፣ እወ፣ ከም ባህሊ ሕብረተሰብና ከምዚ ገይረ፣ ከምዚ ሰሪሐ፣ ዓወታተይ ከምዚ ኢልና ናይ ምግላፅ ባህሊ የብሉን ሕብረተሰብና። ገሊኡ ከ ኣሎ፣ ዓወታትካ ባዕልካ ተደይገሊፅካዮ፣ ነብስኻ ባዕልካ ሓፍ ተደይቢልካያስ መን ደኣ ሓፍ ከብለካ ዝብል ክልተ ተቓራኒ ሓሳብ ኣሎ። ኣበየናይ ኢኻ ትረግፅ እስኻ? ኣየናይ ናትካ መርገፂ? ኣነ እየ ካብ ትብል፣ እንዳቦይ ፍቓዱ ባዕሎም ናብኡ ገለ ዝበሃል። ሕጂ ሕብረተሰብና ከዓ ሓያል ናይ ትዕዝብቲ ክስታይ ኣለዎ። ሕጂ እቲ ናይ ትዕዝብቲ መሳርሒኡ ኣበይ ምስ ከደ እሞ ኣነ ከምዚ እየ ክብል ኣለዎ እኮ። ኩሉ እዚ ዘሎ ሕጂ ዝሰማዕ ድዩ ዋላ ገለ ድዩ ንዓይ ዝፈልጥ መን እዩ እንተልክዮ ከምዚኣ ገይሩ ክስቶ እዩ ዝን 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 ዝበለ። እዚ ኩሉ ናቱ ሸነኻት ታሽሙ እዩ። ፅቡቕ ነገራት እዩ ማለት እዩ። ሕጂ ልዕሊ እቲ ሰብ ኮንካ ንስኻ ነብስኻ ክትገልፃ፣ ሰብካ ብምንታይ እዩ ዝዕየር? ብመንፅሩ እዩ ዝምዘን። መብዛሕትኡ ኣብ ውሽጡ እውን ክጋገ ክእል እዩ እኮ ሰብ። ዝመስሉኒ ነገራት ንዓይ፣ ንዓኺ፣ ንዕኦም፣ ንኩሉ ዘይከውን ክኸውን ይኽእል እዩ። ኣነ ፅቡቕ ዝብሎም ነገራት ዘይክኾኑ ክኽእሉ እዮም በቲ ተዓዛቢ። እዚ ኸ ኣሎ። ሕጂስ እቲ ኣወንታዊ ነገራትካ ምግላፅ ዘይኮነስ ፅቡቕ እዩ። ኣነ ናይ ስራሕ ባህሪ ኣለኒ፣ ክሰርሕ ደሊ እየ፣ ከምዝን ከምዝን ክትብል ትኽእል ኢኻ። ጠባየይ እዝን እዝን እዩ ክትብል ግን ኣይትኽእልን ኢኻ። ምኽንያቱ ናትካ ጥራሕ መግለፂ ፎልስ። ገላፁ ይግለፁ ኢልካ ኢኻ ትሓልፍ። በቃ ከማይ ተኽሰብ ጌጋ ኸዓ ይመፅእ። ልክዕ ኣይኮነን። መርሓባ ኦሬን ሳልሕ፣ ካብ ሙዘሎ ኢንተርቴይንመንት ኢና ንድውል ዘለና። ኦኬ። ኦኬ፣ ከመይ ሓሊፉ ግዜያት ኣውደ ዓመት ኩሉ? ኩሉ ፅቡቕ፣ ኩሉ ሰናይ። ፅቡቕ ክራማት። እወ። ኩሉ ደስ ዘብል። ሕጂ እንታይ እዩ እቲ ክሳይሲ? ዋጋየ ዋጋ እንቅዓየ፣ ፀሓይ ተፀንቂቓየ። ዋጋየ ዋጋ ኸፋሎ፣ ፀሓይ ዕረቢ ተሎ፣ ፀሓይ ብጎቦ ኺዲ፣ ሽት ሽት ናይ ኣጋ ምሸት ይበሃል ነይሩ። ሽት ሽት ናይ ኣጋ ምሸት። እዋ። ኣበየናይ ግዜ ድያ ትኣቱ? ኣዎ፣ ኣበየናይ ግዜ እዩ እቲ ክስታይ? ኣነ ከም ክግምቶ ዝኽእል ነገር ማለት እዩ። እምበር እኳ ሰሚዐ ከማን ኣይፈልጥን እየ። ኣብ ቀውዒ ዶ ኸውን? ኣ? ኣብ ቀውዒ? እወ፣ ቀውዒ እሞ ኣየናይ? ሕጂ ቀውዒ እኮ ብዙሕ ስራሕ እዩ ዘለና። እወ፣ ግን ብውሕዱ ነቲ ምእካብ፣ ነቲ ዝደኸምካሉ ዘበልካሉ እኽሊ ኣብ ትእክበሉ ግዜ ማለት እዩ። ሕጂ እዚኣ እታ ቅሩብ ዳርጋ ቅርብ እንድሃልካ እዚኣ ናይ ፃህያይ ግዜ እያ። ኦ? ናይ ፃህያይ እዋን እያ እዚኣ ትኸውን ዘላ ማለት እዩ። ኦኬ፣ ናይ ፃህያይ እዋን፣ እዋ፣ እዋ። እዋ፣ ሕጂ ጎበዝ የለኻን፣ ኣታ ጎበዝ የለኻን ዶ? ወዮ ግራት ሳዕሪ ወሰዶ፣ ማዕፂደይ ባሊሆ ኣለኪ፣ ሸብሸብ ኣብልዮ። እዚኣ እንታይ ኣላታ ስድሪ ተሪፋታ ገለ ዝበሃሉ ከኣ ኣለዉ። ኣብ ምንታይ እዚ ሕጂ ማዕፂድ ዝብለካ ስለ ዘለኹ ዓፂድ ክትብል ኢኻ። ማዕፂድ ዝብል ስጋብ ዝሃለወ ዓፂድ እዩ ዝመስሎ። ዋይ። ብዝኾነ ገሊአን ቃላት ብኮመን ሰንስ ኢኻ ክምልሳ ፈቲነ፣ ሰሚዐያ እኳ ኣይፈልጥን እየ፣ ግን እወ። ገሊአን ቃላት ከዓ ክሕባኣኒ ፀኒሐን እየን፣ ናይ ኔትወርክ ይመስለኒ። እወ። ሕጂስ ኣብ ገሊአን እንዳገመትኩ እየ ክብል ፀኒሐ ማለት እዩ። ሕጂ እንታይ እዩ እቲ መብዛሕትኡ ግዜ ዕፉን ተዘሪኡሲ ኣብ ዳንጋ ሰብኣይ ምስ በፅሐ ዝግበረሉ ክንክንሲ እንታይ ኢና ንብሎ? እንታይ ትገብሮ? ልክዕ ዳንጋ ሰብኣይ ምስ በፅሐ ዕፉንሲ ዝያዳ እንታይ ዕፉን? እዋ። ንፅጋዕ ማለት እዩ። ኣ? ንፀግዖ። ፅግዒ እኮ ዘይተሓርሰ ግራት ኢኻ ትፀግዖ። እንታይ ትዛረብ ኣለኻ? እዋ። ሕጂ እንታይ ንገብሮ? ነጉስዮ። ብዘይካቲ ነጉስዮ። ንጓስዮ። ነጉስዮ። ዝያዳ ማይ ክሕዝ እንታይ ንገብር? ነጉስዮ ማለት እዩ። ነጉስዮ። እዋ። ብዝተረፈ ክትብሎ ትደሊ ንሙዘሎ ኢንተርቴይንመንት ዋላ ንዝኾነ ሰብ ናይ ዮሃና መልእኽቲ ተለካ ክንቅበለካ። ሓደ እቲ ኢንተርቴይንመንት ክዓቢ ዘለዎ፣ ብዙሕ መሃሪ ነገራት ካብዘን ሕጂ ክትሓተኒ ዝጸናሕካ ጥራይ ከማንሲ፣ ብዙሕ ከምዚ ጎሲና ንሓልፍ ነገራት ኣሎ ክንፈልጦ ዝግባኣና። ስለዚ እዚ ኢንተርቴይንመንት እዚ ሲ ብዕቱብ ሒዙ ይሰርሕ ኣሎ ክሳብ ዝሃለወ ኣነ ክዓቢ ዝደልዮ ዓይነት ናይ ኢንተርቴይንመንት ሳይድ እዩ ማለት እዩ። ካልእ ሙዜ እስኻ ትገብሮ ዘለኻ ጻዕሪ፣ ተተጥፍኦ ኤፈርት፣ ቴክኒካል ኸዓ ነብቲ ናይ ኢንተርቴይንመንት ቢዝነስ ብፍላይ ኣትየ ስለ ዝፈልጦ፣ እቲ ትሃልኮ ዘለኻ ገለ መለ ከይዲ ከም ከቐጽሎ ጎንኻ ኣለና ክብለካ ይደሊ። ቴንክ ዩ ኦሬን ወደይ። ብዝኾነ ካልእ ንኩሉ እቲ ህዝቢ ኤርትራ ኸዓ ከምዚ ዝበልካዮ ጽቡቅ ክራማት ስለ ዝሓለፈ፣ ጽቡቅ ናይ እቶት ግዜ ናይ ወኻዕኻዕ ግዜ ክኾነልና ይምነ። ዘሎ ሕማም ሓሊፉ፣ እቲ ዝነበረ ህይወት ከዓ እቲ ንፈልጦ ሩቲን ክምለሰልና ከዓ ትምኒትና እዩ ማለት እዩ። ሕጂ ግን ሓንቲ ክሓተካሲ ናይ ሓንቲ ዲኻ ደርፊ ደጊምካ ዘለኻ ናይ ሳልሕ ዝረኣኽዋ? ሩማና። ሩማና። ሕጂ ካብኣ ንእሽተይ ክፋላ እስኪ ሓደ ክልተ ሰለስተ መስመር በለለይ። ዋ ክብለልካ ኣጋጣሚ ምናልባት ኣይዘከርካዮን ከዓ ትኸውን፣ ሙዜ እምበር ሎሚ ዓመት እዩ። ዋዲሚ። ጓ ጓ ጓ። ደው ኢልካለይ ዘለኻ። ከም ዝበልኩኻ ኦፍ ኮርስ ዓመት ኮይኑ ይስማዓንን እዩ ንዓይ። ኤቭሪ ኮርነር ዝረኸብክዎ ሰብ ብዛዕባኡ የዕልለካ፣ ብዛዕባ ልውሃቱ፣ ብዛዕባ ሰሓቑ፣ ጭርቃኑ። ሕጂ ኩሉ ግዜ ከምዚ ምሳይ ዘሎ ኮይኑ ይስማዓኒ። ኦፍ ኮርስ ግን ዓመት ኮይኑ ማለት እዩ ሎም መዓልቲ። ንዓኻ ኸ ኣቦኻ ጥራሕ ዘይኮነስ ዓርክኻ እዩ እውን። ኩሉ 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 ነይሩ። ብቐረባ ንስኻ እውን ስለ ትፈልጦ ማለት እዩ። ወሲ እንታይ ደኣ እሞ። ኤኒወይስ ደሓን ክፍትን እየ። ባበል። ክስረብሹ ለሕብረ ሩማናዬ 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 ሕባይ ወለተ ኣስመራ ከበርቦና ኣይቦና ወተሓሶባ ህሌት ከብ ስራይ ሰባ ሰኣልኮ ገበያ ይረከብኮ ሓብረኒ ምን ሃላያ መርኮ ይኸው መሬኩም ሰንፋላ ኣና ተሓረምኮ ምን ኣኽያራ ኣታስብሎሚ የምስልማ ካልእ ሓዘብኪ ሩማና። በላ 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 ኦሪ ኣነ ክነግረካ ዝኽረይ ኢኻ መሊስካዮ ንኔው ማለት ዘበስት ዓርከይ ዘበስት ዝፈትዎ ሰብ እዩ ኸዓ ሳልሕ ትፈልጥ ኢኻ እስኻ። ኤኒወይ እንዴ እንኳዕ መቸም ሰብ ኣይነብርን እዩ፣ ታሪኽ እዩ ዝተርፍ። ሕጂ እቲ ጽቡቕ ታሪኹ ኸዓ ከምዚ ጌርካ ምድግጋም ዘሐጉስ እዩ ኦሪ። ቴንክ ዩ ሙዚ ሓወይ። ቴንክ ዩ። የቐኔልና። ርሑስ በዓል፣ ርሑስ መጻኢ ግበረልና እስከ። ኣሜን ኣሜን። ኣሕቢሩ ኣሕቢሩ ሙዚ። ኣረ ባይ ባይ። ብጣዕሚ ኣብዚ ሒዘዮም ዝጸናሕኩ ኣርቲስት ገለ ገለ ክፋሎም ገለ ከዛረቦም ዝደለኹ ገለ ነይሮም። እቲ ዘገርመን ግን ልክዕ ሎሚ ዓመቱ ምዃኑ ንሳልሕ እብራሂም፣ ሃንደበት ከኣ ናብ ኦሬን ምድዋለይ እሱ እዩ ዝነግረኒ ዘሎ ሕጂ። ሳልሕ ከኣ እቲ ናይ ብሓቂ ዓርከይ፣ መቕርበይ ዝነበረ ክሳዕ ሕጂ ትዝ ድብለኒ ከኣ ኣብቲ ቀቅድሚ ምፍናው ናቱ ሲ ብዛዕባኡ ክንዛረብ ገለ ኣነ ሕጂ ከም ደራባይ ጥራሕ ዘይኮነስ ንፉዕ ተዋሳኢ እዩ። ከዋሳእካ እየ ገለ እየ ዝብሎ ነይረ። መቸም ሰብ ኣይነብርን እዩ በቲ ክሳዕ ሕጂ ግን ተዘካሪ ስራሕ ተዘከርቲ ቆልዑ ገዲፉ ኣሎ። በዚ ነዚ ክቡር ሓውና ንዝክሮ ኣለና ማለት እዩ። ሕራይ ሰብ ሕጂ ተወሊድካ ገድሊ ኸይድካ ተዋስኦኻ ነዊሕ ዓመታት ጌርካ ኣለኻ። ነዚ ዝሓለፍካዮ ኩሉ ጉዕዞ ህይወትካስ ግጥምን ዜማን ሰሪሕካ ደርፊ ሃባ ንነብስኻ ኣርእስቲ ኸዓ ሃባ ተዝብለካስ ግጥምኻ እንታይ ምኾነ ዜማኻ ኣርእስትኻ ኸ? ሕጂ ናይ 50ን ገለን ዓመት ኢኺ ትብሊ ዘለኺ ኩሉ ድምር ናይ ህይወት። ሕጅስ ነዚ ኩሉ ኣብ ሓንቲ ቆፅሊ ወረቐት ከተቐምጦ ክብድ ዝበለ እዩ። ሕጂ ተወሊዱ ዓብዩ ተማሂሩ ድሕሪኡ ተጋዲሉ መፂኡ ኣርቲስት ኮይኑ ገለ። ግን ጥበብ ከም ስራሕቱ ትብልዎ ገላፂ እንድዩ ብገላፂ መልክዑ። እወ። ሓሲብካ ትመፅእ ኣሎ። ሓሲብካላ ትመፅእ? ኖ፣ ማለት ሲ፣ እዚ ኣርእስቲ መብዛሕትኡ ግዜ እውን ኣርእስቲ ቀልጢፍና ስለ ዘይንህብ ኣብ ዝኾነ ስራሕ ኣርእስቲ ክትገብር ሲ ይኸብደካ እዩ ሓንሳ ሓንሳ። ግን በርእስቱ ክትብገስ ትኽእል እያ። ሕጂ ግን እዚኣስ ቲሮ ኮይና ናይ 50 ገለን ዓመት ኣብ ሓንቲ ጨሊካ ግጥማን ዜማን ብሕጂ ክትስራሕ ክንፅበያ ኢና ምስ ኣርእስታ። እሱ ፀገም የብሉ። ቀደም እንታይ ምሃብክያ ስኺ? ስኽስ እንታይ ምበልክያ? ንነብሰይ። ከምዚ ላይፍ ንዓይ እምበር። ንዓኻ። እንታይ መውፃእክላ ገጣሚት እንተትኾን ንዓይ ክትገጥምስ፣ እቲ ዜማስ ደሓን ንፅንሓልና ቅድም ግጥሚ እሞ ስርሐ እንታይ ኢልክ ምሰራሕክዮ? ካብ ኣርእስቲ ክጅምር ማለት እዩ። ኣዚ ላይክ ምክንያቱ ሕጂ መብዛሕትኡ ግዜ ጋዜጠኛ ክሓትት ጥራሕ እዩ። ክሕተት ከዓ ኣለዎ። ኣይኮነን ድዩ? ልክዕ። ሕጅስ ብመንፅሩ ኸስ እንታይ ትሓስብ ትኸውን እየ ክብል ፀኒሐ። ሓገዝ ተኾነኒ ንዓይ ኣብቲ ድሓር ግጥሚ ዘውፅኦ። እሞ ሕጂ ኣነ በተን ናይ ጥበብ ጉዕዞኻ ጥራሕ እየ ክብለካ ማለት እዩ። እቲ ካልእ በቃ በቲ ከዓ ድሓርካ ንምላሉ። ዋሕኖ ንሰበይቲ እምበር ዋሕኖ ዶ ክብለካ? ናይ ወዲ ተባዕታይ ንፍጠረላ እሞ ነታ ዋሕኖ። ዋሕኖ። ዋሕኖ ንጓል ኣንስተይቲ ትብላኒ ብርትዕቲ ሓያል ገለ። እወ። ሕጂ ዋሕኖ ምበልኩኻ። እታ ርእሳ እሳ ምሃብና። ናይ ወዲ ተባዕታይ ቨርዥን ጌርና ማለት እዩ። እኮ ይፈልጣ። እታ ዋሕኖ እውን ሕጂ ክሳብ ናትኒ ግን ተውለ ገለ ትብላ ትኽእል። ተውለ ፅቡቅ። ተውለ ኢልና ኣለና። ብኸምኡ ደሓን ግጥማን ዜማን ብሕጂ ክንፅበያ ኢና። ሕጂ ንወዳ። ኦኬ፣ ካልእ ካባኻ ንፅበዮ ስራሕ ብሕጂ በል እንታይ እዩ? ኣብ ምፅፋፍ ዝርከብ ስራሓትካ ኣብ መፃኢ ካባኻ ንፅበዮ? እዋ፣ ሕጂ ኩሉ ግዜ ኣብዚ ዓውዲ ክሳብ ዘለኻ እቲ ሰብ ውደካ ክሳብ ዝኾነ ነቲ ሰብ ከተብፅሓሉ ስለ ዘለካ፣ ዝሓለፈ እዋናት ነይራ ሰርቢ ኣብ መንጎ ዝተኸልፈትና ሕጂ ናታ ሓደ 20 ገለን ክሳብ 30 ክፋል ክቕፅላስ ኣዳልያ ግን ሩብ ናይ ካልኣይ ምዕራፍ ማለት እዩ። እወ፣ ናይ ባጀት ፀገም ስለ ዘሎ ስቕ ኢለ ሓንሳብ ፅበያ ኣለኹ እምበር እታ ዝሓሸ ዛንታ ሒዛ ሕጂ ትመፅእ ዘላ እያ ማለት እዩ። ኔክስት፣ ካልእ ጉራምራ ትብል ሓንቲ ዕብይ ዝበለት ሳውን ከምኡ ክጅምር ኢለስ ናይ ምቅርራብ ነይሩኒ። ግን ንግዜ ቁሩብ ምስቲ ዘሎ ሕጂ ነናእሽቱ እናሰራሕና ከይድ ክንፀንሕ ኢና ድሕሪ። መርሓባ። ካብ ምዘሎ ኢንተርቴይንመንት እዩ ዝድወለካ ዘሎ የማነ መብራህቱ ወዲ ባፅዕ። ኣይዋ፣ ኣቢላ። ከመይ ቀኒኻ? ደሓን ዶ ቀኒኻ? እግዚኣብሔር ይመስገን ደሓን እየ። ከመይ ሓሊፉ በዓል ቅዱስ ዮሃንስ? ሕቢሩ፣ ሕቢሩ፣ ሕቢሩ ንኹልና። እቲ ኣብቲ ፀማም ኮይንካ ትሰርሖስ ሕጂ እውን ኣይትሰምዕን ኣለኻ። ከመይ ሓሊፉ እየ ኢለካ? ኣቤት፣ ኣቤት። ቅዱስ ዮሃንስ ምስ ደቅኻስ ከመይ ኣሕሊፍካዮ? ብጣዕሚ ፅቡቅ፣ ብጣዕሚ ፅቡቅ፣ ብጣዕሚ ፅቡቅ። ኣይ፣ ኦኬ። ዘበን ብጣዕሚ ፍሉይ እዩ፣ ካብ ዘሐጉሰካ ነገር፣ ፅቡቅ ክራማት። እዋ። ካብ ናውቲ ማሕረስ ሓሙሽተ ጥቀስ። ዕርፊ። ኣራይ። ከርፈስ። ከርፈስ። ኣርዑት። ኣርዑት። ምራን ቆራቆሮ። ምራን ቆራቆሮ። ነዊት። ነዊት። ብዙሕ እዩ። ደሞ በቃ እዮም። ወዘተ ኢልካ ተዓፅዋ በቃ። ወዘተ ኢልካ፣ እወ። ማሕረሻ ብዓብዩ። እወ። ድጉሊ። ፅቡቅ፣ ፅቡቅ። እንታይ ደኣ መስለካ? እወ። ሓደ ግዜ ሕኬካ ናይ ማሕረስ ኢልካ እንዳሃሲ ካና ሒዝካ ኣለኹ ቁስልና። እወ። ክሓርስ ኢለ ንግሆ ወፊረሲ፣ ብዕራይ ኣይነበረንን፣ ሓደ ብዕራይ ጥራይ ነይርኒ። ናይ እንዳ ዓለቦይ ማለት ሽዑ፣ ከምዚ ትላፈን ኢኻ፣ ትላፈን ከምዚ ናይ ካልእ ሰብ ሓደ ክራይ ሃበኒ ትብል እሞ ሓደ መዓልቲ ንስኻ ልፍንቲ። በብሪጋኻ ትወስድ። እዋ። ሕጂ እቲ ዝተዋሃበኒ ከይደ ዘምጻእክዎ ብዕራይ ክነግረካ ኣይክእልን እየ። በቃ መትሓዚ ይብሉን፣ መትሓዚ ይብሉን በቃ። እዋ። ፍጹም በቃ ኣነ ዝኽእሎ ኣይኮነን። መቸም በቲለ፣ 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 መቸም ኮኪበ፣ ኮኪበ፣ ኮኪበ ኣብዛ ገራት ወሲደዮ። እዋ። ሕጂ እታ ገራት ምስ ወሰድክዎ በየን ክቑረነለይ? ምቑራን ኣብዩ። ኦኬ። ሕጂ ክትቆርን ከለኻ መቸም ኣብዑር ትፈልጦ ትኸውን ንስኻ፣ ዓሳ ኢኻ ትቆርኖም ናብ ሓደ መኣዝን። እዋ። ኣነ ብቁቱር ሕርቃን እብለካ፣ ኣንጻር ቆሪነዮ። ሓደ መጀመርያ ትንፋሰይ ምስ ኣምለቐኒሲ፣ ሓደ ብዕራይ ንሰሜን፣ ሓደ ብዕራይ ከዓ ንደቡብ ገይረ ቆሪነዮም። እዋይ ተመስገን፣ ተቆሪኑለይ ኢለ ሕጉስ ኢለ እብለካ፣ መፂአ ኢለ ነዛ ሕርሶ ክሕዛ ኢለ ሕዝ ተበልኩ ተራእኹምሲ ኣብዑር ኣንፃር ተቆሪኖም። በስ። ዋይ ሽግር። ኣንፃር ተቆሪኖም። በየን ክፈትሖ ምፍታሕ ኣብዩኒ። ሰብ ኣይነበረን ድዩ? ኣብ ከባቢኻ ሰብ ኣይነበረን? ማእኸላ ዝሓራ መዓልቲ ነይሮም፣ በቃ እዞም መፂኦም ሰዓኦም ሒዞም ለጋ መፂኦም። ኣንታ ደሓ ኮይንካ ትገብር ኣለኻ ኢሎም ንስዋ። ኣቱም ሰብ በቃ ተካልቲ በቃ ብምርጋሕ ትንፋሰዮም ሰምልቆንስ። እዋ። ሓሪረ በቃ በዚ ኢለኩም በዚ ቆሪነ ኢለዮም። ድሮ ሕጂ እቲ ዓዲ በቃ ከምዚ ታሽሙ ኮይና በቃ ከምዚ መጨረቂ ገይሮምለይ። ናይ የማነ ሻ ሃዲመ ኣስመራ ኣትየ። በቃ ማሕረስ ቶባ ኢልካ። ክሳይ ከዚ ድምፃዊ ኢኻ፣ ገለ ፅቡቕ ድምፂ ኣለካ። ሕጂ እስኪ ኣብዚ ናይ ሆየ ሆየ እንተደረፍካልና እስኪ። ሆየና ሆየ፣ ሆየ ዘይበለ ካባና ፈለ ዝብል ኣለዎ ምሽ? ሕጂ እስኪ ብዜማኻ ክንሰምዖ። ሆየ፣ ሆየ፣ ሆየ ዘይበለ፣ ሆየ፣ ካባና ፈለ፣ ሆየ፣ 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 ኣብርሃም ሓጓፍ፣ ወይ ተኾጋ፣ ኣብርሃም ሽንሽን፣ ንዓናይ ንሽን ክንበሃል ከሎ እቲ ናይ ቀደም ግዜ እዩ ዝዘኻኸረካ። ኣብርሃም ንዓናይ ንሕራ ክንብል ከለና። ቴንኪ፣ ቴንኪ፣ ወዲ ባሳ ሓወይ። ንደርግ መሊስካና በቃ። ጽቡቕ፣ ጽቡቕ፣ ተሓጒስና። እንታይ ኢና ንብል ሕጂ መስለካ? ካብ ዘበነ ወንጌላዊ መን ናብ መን ኢና ተሰጋጊርና ዘለና ሕጂ? ካብ ወንጌላዊ ማቴዎስ ናብ ዘበነ ሉቃስ ድዩ ዝበሃል? ማርቆስ። ናብ ዘበነ ማርቆስ፣ እወ። ኣብኡ ተፍቅሩ ዝሕል ዝብል። ተዓወት ነፊዕካ፣ ደሓን እያ መቸም። ንፉዕ፣ ንፉዕ፣ ደሓን እያ። እሞ የቐንየልና። ሕራይ ነዞን ሓወይ፣ ብጣዕሚ እየ ደመስግነካ፣ ብጣዕሚ እየ ደመስግነካ። ንመላእ ህዝቢ ኤርትራ ርሑስ በዓል፣ ርሑስ ኣውደ ዓመት ይግበረልና። ኣሜን፣ ኣሜን። ኩሉ ኣብ ስደት ዘሎ ሰላም ኮይኑ ንዓዱ ዝምለሰሉ፣ ኣሜን። ኣብ ዓዱ ደሲኡ እሞ ህይወቱ ዝመርሓሉ ግዜ ይምፃልና በለለይ። ኣሜን፣ ኣሜን። ሕራይ፣ ኣሜን፣ ኣሜን። ንዓኻን ንስድራኻን ሰላምን ቅሳነትን። ኣሜን፣ ኣሜን፣ ኣሜን። ዘሎ ሓወይ፣ ቴንክ ዩ። መርሓባ፣ ቻው። ክብረት ኣለይ። ቅድሚ ምውዳእና ናይ ባጀት ኣልዒልካ ጸኒሕካ። ገለ ኣሎ ሎ ባጀት ክነሱስ ዕዉት ስራሕ ዝስራሕ ኣሎ። ኣብ ገለ ስራሓት ትሪኦ። ኣብ ገለ ከዓ ብሰንኪ ባጀት ብዝብል ምስምስ ምኽንያት ድማ ሕማቕ ስራሕ ወይ ዘየዕግብ ስራሕ ይስራሕ። ሕጂ ባጀት ማዕረ ክንደይ እዩ ንሓደ ጥበባዊ ዕዮ ዝሃስዮ ወይ ዘማዕብሎ? እስኪ ናትካ ርእይቶ እንታይ እዩ እዚ? ጻዕሪ እዩ ዝጎድሎ። ኣነ ሓደ ሎ ባጀት ዕዉት ክኸውን ይኽእል እዩ። ኩሎም ግን ኣይኮኑን። ሕጂ እቲ ሎ ባጀት ብጻዕሪ ሃይ ባጀት ገብሮ ማለት እዩ። ተረዲእክኒ? በቲ ጻዕሪ ናቱ ድኻም እንድሕር ፈሲስዎ ዝኾነ ስራሕ ግድን እዩ። ሕጂ ኣብዚ እንታይ እዩ ድኻም ኣሎ ኣብቲ ጻዕሪ። ሕጂ ባጀት ማለት ባጀት ኣይጠቅምኒ ማለት ኣይኮነን። ሕጂ ባጀት ክሳብ ዝሓሰበ ሰብ ክስታይ ኣገዳሲ እዩ ማለት እዩ። ሕጂ ባጀት ስለ ዘየለ ግን ብዘይ ባጀት ዋላ ሓንቲ ክስራሕ ይኽእል እዩ። እወ፣ ግን ክንደይ ኢኻ ትሰርሕ? ክንደይ ትጎይ? ስንቂ ዘይብልካስ ክንደይ ጉዕዞ ትጓዓዝ? ኣይትኸድን። ምናልባት ሓንቲ ክልተ ሰለስተ ከምዚ በርቂ ክረአ ይኽእል እዩ። ጀነራሊ ግን ብዘይ ባጀት ይስራሕ እዩ ኢልካ ክትድምድም ኣይትኽእልን። ባጀት እንተኢልና ፊልም እንተኢልና ባጀት እዩ፣ ዜና እንተኢልና ክልቲኡስ ዝተጠማመተ እዩ ማለት እዩ። ሕጂ ብዘይ ስንቅስ ባሕሪ ትወርድና ምናልባት ሓደ መዓልቲ እቲ ሓደ ቦታ ክትበፅሕ ትኽእል እያ፣ ክትቅፅል ግን ኣይትኽእልን፣ ኣይቐፅለካ። ሕጂ ብዘይ ይሰርሑ ኣለዉ እንዶ ኢልና ክንድምድም ኣይንኽእልን። ይስራሕ ይኽእል እዩ እወ፣ ግን ክንደይ ትኸይድ ኣይትኸይድ። ቀፃልነት ዘይብሉ ነገራት እዩ። That's why ሕጂ እቲ በብናእሽቱ በብናእሽቱ ኣይፀልኦን እኳ እዚ ዋላ ፃዕሪ ይፍሰሶ ኣይፍሰሶ እቲ ላይን ሃጓፍ ክተርፍ የብሉን፣ ስራሕ ክፀንሕ እሞ ድሓር ዝሓሸ ምስ መፀ ከዓ ሓፍ ኢሉ ክትኮስ ይኽእል እዩ፣ ፀገም የብሉን። ሙሉእ መዓልቲ ሽምካ ከይፀዋዕናካ ኢልና ውዒልና። ግርማይ ገብረልኡል ወዲ ምዘሎ ምስ ንዓኻ ምስ ስድራ ቤትካ ምዘን ምጭዋት ደቅኻ ርሑስ በዓል ቅዱስ ዮሃንስ ክብለካ ይፈቱ። ቅድሚ ምዛምና ግን ነዘን ጥዕምቲ ቡን ዘስትያና ምጭዋት ደቅኻ ዝብልኦ እንተልዎም በዚ በዓል እዚ ዕድል ክንህብ ኢልና ንዓል። ርሑስ በዓል ቅዱስ ዮሃንስ እናበልኩ፣ ዝሓመመ ዝሓውየሉ፣ ዝገሸ ዝምለሰሉ፣ ዝጸገሞ ዝርህወሉ፣ ዝተባእሰ ዝዕረቐሉ፣ ዝተጀመረ ዝፍጸመሉ፣ ዝተቐየመ ዝሓድገሉ፣ ዝተኣስረ ድማ ዝፍትሓሉ፣ ዝተጨነቐ ዝሕጎሰሉ፣ ዝተዘርአ ዝሕፈሰሉ፣ ዝጠመየ ዝጸግበሉ፣ ዝጎበጠ ዝቐንዓሉ፣ ዝተፈላለዩ ድማ ዝራኸብሉ፣ ዝተመረቐ ዝበጽሓሉ ዓመት ይግበረልና። እንቋዕ ካብ ዘመነ ማቴዎስ ናብ ዘመነ ማሪቆስ ብሰላም ኣሰጋገረኩም ኣሰጋገረና። ምዘሎ ሾው ኣብ ምዘሎ ኢንተርቴይንመንት። ኣሎ ኣሎ። እዚ ካብ ምዘሎ ኢንተርቴይንመንት ምዘሎ ሾው እዩ ዝድወለካ ዘሎ። ሜሮን ተስፉ ሽሮ፣ ህቡብ ተዋሳኣይ ደራሲ። ደሓን ዶ ኢልካ? ጽቡቕ ኣምላኽ ይመስገን፣ ሰላም ድዩ? ስድራ ከመይ? ኩሉ ኣውደ ዓመት ከመይ ሓሊፉ? ጽቡቕ ጽቡቕ፣ ምዘሎ ዓርኪ ኩሉ ሰላም ሓሊፉ። ብወገንካ ከመይ ሓሊፍካ? ከመይ ኣሎ? ኣውደ ዓመት ሓሊፉ እኳ ይበሃልኒ፣ ሕጂ ገልገለ መስቀለ ነዊሕ እዋን እዩ ዝሽፍን። እወ እወ እወ፣ ጸጋ ድማ ካልኣይ ግዜ ካብ ርሑስ ኣውደ ዓመት ግበረልና ወዲ ምዘሎ ሓወይ። ኣሜን ኣሜን ሽሮ ሓወይ። ቅንያት ወርሒ መስከረም ስገመ ረዳኢት እናተባህለ ዝድረፈሉ ስለምንታይ እዩ መስለካ? እስከ ድገመለይ ምዘሎ ዓርከይ። ሕጂ ስገመ ረዳኢት ክበሃል ሰሚዕካ ዶ ትፈልጥ? እወ፣ ሰሚዐ ኣለኹ፣ ሰሚዐ ኣለኹ። ስገመየ ኣኹ ስገመየ ረዳኢት ክበሃል ሰሚዕካ ኣላ? እወ፣ ሰሚዐ ኣለኹ፣ ሰሚዐ ኣለኹ። ኦኬ። ሕጂ ስለምንታይ እዩ ከምኡ ተባሂሉ ዝድረፍ? ምዘሎ ዓርከይ እዚኣ ትፈልጣ ብጣዕሚ እዚ ኣይፈለጥኩዋን ዘለኹ። ተሪራ ዶ? ክትነግረኒ ኢኻ ሕጂ። ተሪራ? እወ እወ፣ ናንሲ ተሪራ ዘይኮነስ ኣነ ኣይፈለጥኩዋን ዘለኹ። ሕጂ ክትነግረኒ ኢኻ። ክነግረካ ክትምልሶ ግን ኣለካ። እዚ እኮ ስገምሲ እንታይ ማለቶም መስለካ? እወ። ግላእ ተነጊርናካ ክትነግር እንዲኻ ንኻልእ። እዋ ግድ እንታይ ደኣ ኣነ ካልኦት ዘይፈለጥዎ ከምዛ ተፍልጠኒ ዘለኻ ከፍልጦም ኣለና ኣለኻ። ኦኬ፣ ሕጂ እንታይ ይመስለካ? ካብ ኩለን ኣእካል እንታይ ስገም ቀልጢፋ ስለ ትኣቱ ነቲ ዝጸንሐ ናይ ጥሜት ነገራት ናይ ዋሕዲ እኽሊ ቀልጢፋ ስለ ትትክኦ ስገመ ረዳኢተይ ይብልዋ። ኦኬ። ተረዲእካኒ? ተረዲእካ እወ። ሓራይ ደሓን ካልኣይቲ እስኪ ተመለስካ። ኣብ ከባቢ ገዛውቲ ዝርከብ መብዛሕትኡ ግዜ ኸዓ ዕፉን፣ ባሎንጋ፣ ገለ ሸዊት ዝዝራእ ድንሽ ግራት እንታይ ይበሃል? እቲ ግራት ኣብ ከባቢ ገዛ ዘሎ። እዋ፣ እቲ ግራት መፂኡ ኣብ መሬት፣ ኣብ መሬት ዘይኮነን ዝዝራእ። ኣብ መሬት ዘይኮነን ዝዝራእ ዘሎ። ኣብ መሬት እወ፣ ሕጂ ሽም ኣለዎ ግን እቲ ግራውቲ። ኦኬ። እዋ። እዋ። ኣሎ ዶ ሰብ ጥቓኻ? ኣበርቲዕካ፣ ኣበርቲዕካ እንዲኻ፣ ኣበርቲዕካ። ዝብርትዕ ዶ ኣይኮነ? ወይ ቾይስ ዝግበረለይ፣ ወይ ቾይስ ዝግበረለይ። በቃ ሕጂ ሓንቲ ደርፊ ክትደርፍ ኢኻ ባህ ዝበለትካ ኣነ ክነግረካ እየ እዚኣ። ሆየና ሆየ ገለ። ኦኬ፣ ብዛዕባ ትገልጽ ዶ? እወ፣ እወ። እስከ ክፍትን በል። ሆየና ሆየ ሆ፣ ሆየ ዘይበለ ሆ፣ ብጎይ ጠሪጡ ሆ፣ ኣብርሃም ዓጓ ሆ፣ ብጎይ ሸንጎጋ ሆ። ክሳብ እዚኣ እየ ዝፈልጣ። በላ፣ በላ፣ ደሓን ጽቡቕ፣ ደሓን እያ። ሕጂ እዛ ግራት እንታይ ዝበሃል መስለካ? ግራት ገደና እዩ ዝበሃል። ግራት ገደና፣ ገደና፣ ኦኬ። ገደና ክበሃል ሰሚዕካ ኣለኻ እኮ። ናይ ገዛ ናይ ካንሸሎ እንዲ ትገልጽ። ገደና ሕጂ እቲ ኣብ ደገ ገዛውቲ ዘሎ ዕፉን፣ ባሎንጋ፣ ካልእ ድንሽ ዝራእ እዩ እሱ። እዋ። ዝኾነ ካልእ እንታይ ትብሎ ኣለካ ሕጂ? ጽቡቕ ትምህርቲ ይባል ኣለኻ፣ ቴንክ ዩ። ኣብ መጨረሻ እንታይ ትብሎ ኣለካ? በቃ ኣብ መጨረሻ ከዓኒ ንዓመታ ክርስትያን ኣምላኽ ብሰላም ንኹላትና ውሽጢ ሃገርን ኣብዚ ዓድን ዘለና ኣኻኺቡ ብሰላም ከም ነብዕሎ ኣብ ገገዛና ብቤትና ይግበረልና ኣምላኽ ይብል። ቃልካ ሰዓር ንኹልና ዝኣኻኽብ ዓመት ይግበረልና። ኣሜን፣ ኣሜን፣ ኣሜን። ወዲ ዘላዕኪ። ሰላም፣ ሰላም። በቃ፣ ቴንክ ዩ። ንዓኻ ከዓ ጌርካ ስለ ዝተወልካለይ የቐንየለይ። ኣዝዩ ዩ ዌልካም፣ ዩ ዌልካም ሽሮ ወደ። ሓደ፣ ሓደ ወዲ ዘላዕኪ። ቻው፣ ቻው። እሞ እንታይ ኣለዎ መወዳእታ ክትብሎ ትደሊ? ንዓኻ ዝበልኩን ኣነ ዕላልና ኣብዚኣ ክዛዝም እንደ ሓሲበ ትብሎ ተልዩ ነታ ንሰ መስቀል ተመሓላልፋ መልእኽቲ ነዞም ኣርቲስት ተልዩ ዮሃና ክትብል። ዮሃና እኮ ንሙሉእ ህዝቢ ኤርትራ። ካብ ዘበነ ማቴዎስ ናብ ዘበነ ማርቆስ ኣሰጋገረና። ካልእ ግን ንውስኽ ተዘይብልና ንዓይ እውን ተሓተኒ ካልእ በዳሂ ሕቶ ተዘይብልካ ዕላልና ተዛዘምና ከመይ? ይካል። ክቡራትን ክቡራንን ተኸታተልቲ ምስ ዘሎ ኢንተርቴይንመንት ምስ ወድም ዘሎ ክነካይዶ ዝፀናሕና ሓፈሻዊ ዕላል ኣብዚ ክንዛዝም ኢና። ኣብ ዝመፅእ ብኻልእ ትሕዝቶ ሒዝልና ክሳብ ዝመፅእ ወድም ዘሎ ንኩልኹም ኤርትራውያን ኣብ ርሑቕን ቀረባን ኣብ ኩሉ ኩርናዓት ዓለም ትርከቡ ርሑስ ቅንያት ሃንሰ መስቀለ ክንብለኩም ንፈቱ። ኣብ ዝፀንሐ ዕላል ድማ ዘለኩም ሓሳባት ርእይቶ ክትቡና ክንፅበየኩም ኢና። ላይክ፣ ኮመንት፣ ሳብስክራይብ፣ ሼር ድማ ኣይትረስዑ። ክሳብ ብዝመፅእ ንራኸብ። ሰላም።